ነገር ድንግል ይኽዘልኺ ከላይካ ቆላይኺ እንታ ድንግል ኮይና ዲኽና ኣነ ኢድ ስማዕ ዲኽ ትብለለኽ እንትቢልዓክ ዶስ እቲ መሕፈሪ ክገለ ዳውንሎድ ጌርክ እያ ብዝውዕ ስራሕ ይፅብሕ ንዞም ዝኩሉ ምስአን ጌርናስ ዝኩሉ ግዜ ብጭቐጭቐን ገለን ክነሕልፎስ ሓንቲ ኣንስኻ ቁርብ ትስሳዕ እንታይ ደለዎ እዚኦም ሰይጣን ኣይገሉ ንዓኻ ዝርዳእ ለይደኒ ኣብታ ነዚኣ ደው ኣይኮነን ወላ በጥ ክብለላ እያ ኣነ ከምዚ ናብ ዕንፈ ገለ ዝተቐየርኩ ኮይኑ ይስማዓኒ ካዶ እንግዲህ ዝርዳእካ እታ ዝዑጋት ኣይትዛዓገና ባሓዘና ዝግበር ይርአ ድዩ ክዳውንቲ ውፅኡ ምሳኣ ነይሩ ኬፍ ፅቡቁ ሰዓት ንዓኻ ሒዝካስ ትሳክቱ ንዓና ትበና ምክንያቱ ንስኻ ኢኻ ኮንታት ትረአ ሓቂ እዩ ምሸት እንድዩ እንታይ ብምሸት ኩላተን ልጅ ምጠፋኣ ተመስገን ነዛ ተኸኣ ክብሊጠ ያ ደሪመ እሳ 7 ግዜ እንዳጠረተት ድክል ኢለ ጉዳይ ያጻፊፈ ናብዛ መሰ ግልብጥ ሰዓቱ ቁማራ ትደውይ ዋ ኣቻ ማውዙ በኸይቱ ጫውዮ ኣታ ቆልዓ ኣጋብ ግበር ስኻ ትስሳዕ ኣለኻ ኣብ ልዕሊ ሓዳር ይወፅ እንድሕር ኣለኩ ይዕውል ኣሎ ማለት ኮይኑ እዛ ናትኪ ተቆሪፅከ ነዚ ናተይ ፀገም ዝበሃል ይብሉ ኣቢለ ኣብቲ ፈርኖ ክእትወልክ እየ ንዓኸምሽ ንስኻን ኣቦኻን ሓደ ናይ ዝዳ ወላ ከይሓተክ ክትገብርለይ ትኽእል ኢኸ ብኸምኡ ድዩ ስንኽተሰይሩ ኢዲ ስቕበሊ ዘሎ ስቕበሊ ወያል ጓል ከለኽስ ማራ ክትውዕዩ መዓት ንኣዜባ ነሲ የዕብዮሲ ንዓኸ ዝኸውን ኣይኮነን ኣይጠቅም እዩ ስራሕ የብሉን ገንዘብ የብሉን ምስ ወዲ ክጨቃጨቀ እዩ ዝውዕል ርእሱ ካብ ፍልጠት ናፃ እዩ እንተዝብለኽ ወዲያ ትገል ኣታ ሰባይ እዚኣ ግን ኣብነት ኣብነት ካሕዝካ በልጥፋ ኣለይ እሞ ሞልቶ ኣለኹ ማለት እዩ ዝላ ንመጀመርያ ግዜ ዝሞተ ሰብ ከም ዝሞተ ይፈልጥ ኣሎ ኣሰበይቲ ኣነስ ክሳድ ናይ ዝገዛዕ እየ ዝብለክ ዘለኹ ስቕበል ሓሳብ ኢኻ ንስኻ ሰከቢ የብለይን ገነፃፅለኬ ቀና ኣታ ክንደይ ተቐኒያ ሕጂ ኸማን ኢለካ ኣለኹ ዘማው ከንሽሮ ጥቕጥቕ ትብለኸ ወደ ሓንቲ ይኽእል መስመፂ ዘላሊቶ ተጨይትዮ ኣነ ክንዘኩ ዕድማ